ሳምሪ፣ ኣብ ሓቀኛ ታሪኽ ዝተመርኮሰት ልብ ወለድ ዛንታ። ደራሲ ምሕረተኣብ ወልደሚካኤል። ተራኺ መምህር ተስፋይ ገብረእግዚኣብሄር። ከመይ ቀኒኹም ዝኸበርኩም ተኸታተልትና? ኣብ ዝሓለፈ ቀዳማይ ክፋል ዛንታ ሳምሪ፣ ሳምሪ ኣብ ካምቦበሎ ተወሊዳ ከም ዝዓበየት፣ ዕድመ ጉብዝና ምስ በጽሐት ምስ ሓደ ፊሊሞን ዝተባህለ ሕውነታዊ ፍቕሪ ከም ዝጀመረት፣ ፊሊሞን ፍቕራዊ ሕቶኡ ከየቕረበላ ሓደጋ ከም ዘጓነፋን ተኸታቲልና ነይርና። ካልኣይ ክፋል ይቕጽል። እቲ ዝሰምዓቶ ድምጺ መሊሱ እውን እናቐረበ መጸ። ሳምሪ ብፍርሒ ዝኣክል ኣካላታ ረድረድ በለ። "በዚኣ እያ ንዓ" ዝብል ድምጺ ሰምዐት። ንብዓታ ኮረር ኮረር ኣበለ። ሳምሪ መዓስ እዮም ዝሕዙኒ እናበለት ኣብ ከቢድ ነውጺ ኣተወት። ሓደ ካብኣቶም ሰላሕ ሰላሕ እናበለ ቀረባ። ልባ ንመሰናገሊኣ በሲዓ ክትወጽእ ደለየት። ኣብ መንጎ ኣውያትን ስቕታን ተቐርቂራ፣ "ውይ እንተኢለ ይውዓሎ ኣይውዓሎ ስመይ ክንወር እየ። ሰራቒ ወይ ገንዘብካ ወይ ህይወትካ እዩ ዝሰርቕ" እናሓሰበት እግሩ ቀስ ገይሩ ምስጓም መሊሱ ቀረባ። ከምዛ ከቢቦም ክሕዝዋ ካብ ዘለኽዮ ስንዝር ከይትብሊ ዝበልዋ ሓንቲ ድምጺ ከይተውጽኢ ከም ዝተባህለት፣ ብኽልቲኡ መዓጓጉርታ ካብ ባሕሪ ከብዳ ዝነቐለ ንብዓት ፈሎቐ። ኣብ መንጎ ብሕሹኽሹኽ "ፍላንሳ እዚ ሰዓት ኣይንቀሳቐሱን እዮም" ዝብል ድምጺ ሰምዐት። ሓፍ ብምባል፣ "ለካ ነዳይ ናይ ልቡ ይሓልም፣ ኩላትና ጽጉማት ኢና" በለት ብውሽጣ። እታ ዝሰንበደት ልቢ ሳምሪ ግን ኩሉ ኩነታት ዓለምና ድብልቕልቕ በልዋ። በየን ጀሚራ በየን ትውድእ ጋን ኮይንዋ፣ "ከመይ እያ እዛ ዓለም?" ብምባል ካብ ዝወደቐቶ ከይተንስአት ርእሳ ሒዛ ዝን በለት። ካብ ጥቓኣ ክሳብ ዝስወሩ "ዋይ ጓል ምዃን" እናበለት ነዛ ነብሳ ጸልኣታ። ንብዓታ እንዳሓበሰት ብኢዳ ተደጊፋ ብድድ በለት። በዚ መጺኡኒ ዘይትብሎ ምስኪነይቲ ሳምሪ ከምዛ ማይ ዝጠልቀየት በጊዕ ጆቖቕ በለት። ንብዓት ኮረር እናበለት ዓው ኢላ ናይ ልባ ከይተውጽእ ፈርሐት። ንብዓታ ነጺጋ ተሲኣ ቁሊሕ ቁሊሕ እናበለት ጥቓ ገዛ በጽሐት። ድምጺ ጓል ወደን ጠፊእወን ዝጸንሓ ዓባያ ውጥም ቅልቅል ከፊእወን፣ "ኣንታ መድሃኔ ኣለም ኣቦይ፣ ሕማቕ ከየስማዕካ ኣክበኒ" እናበላ ኣብ መንጎ ድምጺ ሰምዓ እሞ ህውኽ ብምባል፣ "ሳምራዊት! ሳምሩ! ሳምሩ!" ደጋጊመን ጸውዓኣ። ሳምሪ ግን ወይከ መልሲ ከይሃበተን ጥምጥም ኢላ ሓኒቓተን ተነኽነኸት። ዓባያ "ዋይ ጓለይ" ብምባል ሞት ወደንን ሰይቲ ወደንን ሓድሽ ምርድእ ኮነን። ንሳምሪ ካብ ጸጉሪ ርእሳ ክሳብ ጽፍሪ እግራ እናነብዓ ዳህሰሳ እሞ ኣብ መንጎ "ዓሚጾምኺ ድዮም?" ብምባል ከምዛ ልኢኸን ዝዕመጻኣ ኮይኑ ተሰምዐን። ንብዓተን ከም ማይ ነሃሰ ዝሕው በለ። ሳምሪ፣ "ኣደይ፣ ኣይትብከዪ፣ ዋላ ሓንቲ ኣይኮንኩን፣ ከልቢ እዩ ጓይዩኒ" ኢላ ንዓባያ ከተረጋግእ፣ "ኣጆኺ ዓባየይ" እናበለት ንብዓታ ንውሽጢ ገይራ፣ ንብዓት ዓባያ ደሪዛ ሓቒፋ ሰዓመተን። እህህተአን ንውሽጠን ገይረን፣ "በሊ ንደቅሲ እዛ ጓለይ" ኢለን፣ "ኣንታ ጎይታይ፣ ሕማቕ ኣይተስምዓኒ" ኢለን ምስ ወድኣ፣ ሳምሪ ነታ ዝተጎልበበታ ኮቦርታ ርእሳ ኣቐልቂላ፣ "ኣደ፣ እንተዝዕምጹኒ እንታይ ምበልኪ?" በለት። ዓባያ ብስንባደ፣ "ኣንቲ ቆልዓ፣ ወይ ኣነ፣ ኣይጠዓኽን?" በላ ሕማቕ እናተሰምዐን። "ኣደ፣ ዋላ ሓንቲ ኣይኮንኩን፣ ዋላ ሓንቲ ኣይገጠመንን" በለት ሳምሪ። "እህም" በላ ኣዕሚቐን ብምስትንፋስ። "እንተ ዘጋጥመክስ እንታይ ክብል? ከምዛ ዘይላምካ ዝቐባእኻ ስቕ ምባል እያ እምበር።" ከንፈረን እናረማጠጣ ተዛረባ። ሳምሪ ብውሽጣ ኣብ ዲግ ዝበለ ነብሰ ክትዕ ኣተወት። ዓባያ ዓይኒ ዓይና እናጠመታ፣ "እዚ ኹሉስ ንዓኺ?" በላ። ሳምሪ፣ "ኣደ እንታይ ክትብሊ ጸኒሕኺ?" በለተን። "ሳምሪ ጓለይ፣ እንታይ ደልየ?" ሳምሪ ፍሽኽ ብምባል፣ "ደሓን በሊ ንደቅስ" ብምባል ኮቦርታኣ ተሸፈነት። ሳምሪ ኸሸው ኢላ ደቀሰት። ዓባያ ግን፣ "ዋይ ጓለይ፣ ከይተፈጥረት እዚ ኹሉ መከራ" ብምባል ተሲኤን ተኸታተልኣ። ትርግታ ልባ ብኢደን ምስ ነኽኣ፣ ሳምሪ ብስንባደ "ኡይ" በለት። ኣውያት ሳምሪ ንልዋም ድቃስ ካንሸሎኦም ሰጊሩ ንኸባቢ እውን ረበሸ። ዓባያ ብኣፋ ዓቢሰን ከጽንዓ ኣይከኣላን። ነዚ ዝሰምዑ ጎረባብተን ገለ ክዳን ለይቲ፣ ገለ ኣንሶላ ተኸዲኖም፣ ነዚ ዝሰምዑ ጎረባብተን ገለ ክዳን ለይቲ፣ ገለ ኣንሶላ ተኸዲኖም፣ "ደሓን ዲኽን?" በሉ ማዕጾ እናኳሕኩሑ። "ደሓን ኢና፣ ቆልዓ ኣሰንቢዳ፣ ጽሉላት ግዲ ኣሰንቢዶማ" በላ ርእሰን እናነቕነቓ። ጎረባብቲ፣ "እንታይ መጺእና ኢልና እንዲና ሰንቢድና" በላ ዓጽሚ ራውያ ሰራላ ብምባል ናብ ገገዝኦም ተመሊሶም ከዱ። ዓባያ ኣብ መደቀሲኤን ጎቦ ኮይነን፣ "ኣንታ መድሃኔ ኣለም፣ እንታይ ሞባእኻ በሊዐ?" ኢለን ኣሕሲመን ዘርባዕባዕ ኢለን ነብዓ። ድቅስ ትስእ እናበላ መሬት ዓይነን ሰለም ከየበልኣ ወግሐት። "ኣንታ ጎይታይ፣ ከምታ ሰላም ዘሕደርካና ሰላም ኣውዕለና" ብምባል ብድድ ኢለን ሓዊ ከቃጽላ ጀመራ። ሳምሪ ኸኣ ክትማጣላዕ ጀመረት። "ኣንታ መድሃኔ ኣለም፣ እዚኣ ሓንቲ መራሒት ዓይኒ ረኺበስ" ኢለን ንጓል ወደን ጠሚተን ንሰማይ ጠመታ። ሳምሪ "እህህ እህህ" ብምባል እንደገና ተማጣልዐት። ዓባያ ዓይኒ ዓይና እናጠመታ፣ "ሳምሪ ተንሲእኺ ዶ? ሳምሪ!" በልኣ። ሳምሪ፣ "እወ ተንሲኤ" በለት ዓይና እናደረዘት። ቁሊሕ ድሕሪ ምባል፣ "እውይ ረፊድኒ" ኢላ ሸበድበድ በለት። ሳምሪ፣ "ሎሚ ኣዕሪፍኪ ክትውዕሊ እዛ ጓለይ" በልኣ ዓባያ። ሳምሪ ጉዕጽጽጽጽ እናበለት፣ "ሕራይ" ኢላ ድቃሳ ቀጸለት። ፍሊሞን ኣብ መንገዲ "ሳምሪ ደኣ ኣይደንጎየትን?" እናበለ ካንሸሎ ቤት ትምህርቲ ቀይሕ ባሕሪ በጽሐ። ንድሕሪት ቁሊሕ ቁሊሕ እናበለ ባንዴራ በጽሐ። "እዛ ቆልዓስ ክሳብ ሕጂ ተጸሊእዋ ኣሎ ማለት እዩ?" እናበለ ናሆም ድምር በሎ። "ሃይ ፊሊ፣ ሰላም ድዩ? እንታይ ደኣ ሓፍትና ኣይመጸትን ድያ? ወበልብኻ ኮንካ ትመስል።" "ኣይ፣ ከምኡ ኣይኮነን፣ ብነብሰየ" ተባሃሂሎም ባንዴራ ሰቒሎም ክላስ ኣተዉ። ሳምሪ ኮቦርታኣ ተጎልቢባ ብዛዕባ ዘጋጠምዋን እንተዘጋጠምዋን የዒንታ ሰለምለም እናበለት፣ "እተን ዝዕመጻ ኣዋልድሲ ጥንሲ እንተጋጢምወን ብዘይ ድሌተን ኣቦ ዘይብሉ ቆልዓ የዕብያ ማለት ድዩ?" በለት ርእሳ እናነቕነቐት። "ኣወዳትስ ክንደይ ከይጭክኑ!" ገጻ ኣሲራ፣ "ጨካናት!" በለት። እቲ ብልቢ ዘፍቀረ ፍሊሞን ግን ኩነታት ዘይምምጻእ ሳምሪ ሻቕሎቱ መሊሱ ጸቕጢ ፈጠረሉ። ጫውጫውታ ናይ ተምሃሮ ተደማሚሩ ነውጺ ኮይንዎ ንክላስ ቲቸሩ ኣፍቂዱ ንገዝኡ ክኸይድ ወሰነ። ሃንደበት ንናሆም ከይደ ከይበሎ ጥራውዝቱ ጠራኒፉ ሃፍ በለ። በዚ ዝተገረመ ናሆም ቀባሕባሕ ኢሉ ድሕሪ ምጥማት፣ "ፊሊ፣ ፊሊ!" ኢሉ እናጸውዐ ሰዓቦ። ፊሊሞን ግን ወይከ ቁሊሕ ድፍእ ድፍእ እናበለ መንገዱ ቀጸለ። ግን ናሆም ጎዩ ኣርኪቡ፣ "ናበይ ደኣ? ተጸሊካ ድዩ?" ኢሉ ሓተቶ። ፊሊሞን፣ "ርእሰይ ከቢድኒ ኣሎ" በሎ። ናሆም፣ "በል ምሕረት የውርድ" ኢልዎ ንኽላሱ ተመልሰ። ፊሊሞን ብሓሳብ ተሸይሙ፣ ኩሉ እቲ ክብላ ዝሓሰቦ ናይ ፍቕሪ ሕቶታት ባዕሉ ሓታትን መላስን እናኾነ ገዝኡ በጽሐ። ናሆም፣ "እዋይ ፊሊ፣ ብፍቕሪ ተሳዒሩ ማለት ድዩ?" ኢሉ ብውሽጡ ተገረመ። ፊሊሞን ሃንደበት ብብርቱዕ ድምጺ ማዕጾ ገምገም ኣበለ። በዚ ዝሰንበዳ ወይዘሮ ፍረወይኒ ኣዲኡ ምእራይ እኽላ ገዲፋ፣ "መን?" በለት። ፊሊሞን ዓንጻ ዓንጾ ንማዕጾ መሊሱ ደኣ ገምገም ኣበለ። "መን? መን?" እናበላ ኣዲኡ ቀረበት። ፊሊሞን ብርቡጽ መንፈስ፣ "ኣነ" በለ። "ወለከ ፊሊ ወደይ" በለት ኣደይ ፍረወይኒ። ፊሊሞን ግን ቁሊሕ ኢሉ ከይጠመታ፣ ነታ ንውሉደይ እምበር ንኣፈይ ዘይትብል ኣዲኡ ረጊጽዋ ንውሽጢ ኣተወ። ወይዘሮ ፍረወይኒ ኣብ ከቢድ ሻቕሎት ኣተወት። ዕንድ ኢላ ደው ድሕሪ ምባል፣ ምእራይ እኽላ ገዲፋ፣ "ፊሊ! ፊሊ!" ኢላ ናብ ክፍሊ ሰዓበቶ።